ካብ ስቱድዮ ዜና ኤሪ ቲቪ ዕዙዝ ሰላምትና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ዓርቢ 20 ለካቲት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ኣርእስተ ዜና ይፍልም። ኣብ ሕርሻዊ ልምዓት ተሰነይ ዓሊ ግድር ንጸባን ስጋን ዝራብሓ ዘለዋ ጥሪት ኣብ ጽቡቕ ኩነታት ከም ዝርከባ ተገሊጹ። ኣብ ድባርባ ኣብ ኣገዳስነት ሓበራዊ ኣረኣእያ ዘስረጸ መንእሰይ ዘተኮረ ሰሚናር ተቓኒዑ። ኣርባሕቲ ጥሪት ሓመድ ኣልቦ ሕርሻ ተጠቂሞም ቀረብ ቀጠልያ መግቢ እንስሳ ከውሕሱ ጻውዒት ቀሪቡ። መንግስቲ ናይጄርያ ኣንጻር ሽበራ ዝቐንዐ ወተሃደራዊ ስርሒታት ክሕይል ኣዚዙ። ሩስያን ማዳጋስካርን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ተኸቲመን። ኣህጉራዊ ፖሊስ ብዘካየዶ ስርሒት ልዕሊ 650 ገበነኛታት መጥቃዕቲ ሳይበር ከም ዝሓዘ ገሊጹ። ዝርዝር ዜና። ኣብ ሕርሻዊ ልምዓት ተሰነይ ዓሊ ግድር ንጸባን ስጋን ዝራብሓ ዘለዋ ጥሪት ብዝግበረለን ክንክን ኣብ ጽቡቕ ኩነታት ከም ዝርከባ ተሓቢሩ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ትሕቲ ኮርፖሬሽን ዘራእትን ጥሪትን ኤርትራ ኣብ ዝመሓደር ሕርሻዊ ልምዓት ተሰነይ ዓሊ ግድር ንጸባን ስጋን ዝራብሓ ዘለዋ ጥሪት ኣብ ጽቡቕ ኩነታት ከም ዝርከባ ሓኪም እንስሳ ኣቶ መሓመድ መሓመድ ኑር ሓቢሩ። ኣብዚ እዋንዚ ልዕሊ 100 ከብትን ኣስታት 500 ጤለ በጊዕን ከም ዘለዋ ብምጥቃስ፣ እኹል ቀረብ ቀጠልያ መግቢ እንስሳን ዘድሊ ኣገልግሎት ሕክምናን ስለ ዝረኽባ ዝህብኦ ምህርቲ ዝምስገን ምዃኑ ገሊጹ። ኣቶ መሓመድ ኣስዒቡ፣ እቲ ትካል ኣብቲ ከባቢ ንዝርከባ ናይ ግሊ ጥሪት እውን ብነጻ ኣገልግሎት ክታበት ከም ዝህብ ጠቒሱ፣ ስነ ፍልጠታዊ ኣገባብ ምውሳብ ጽቡቕ ውጽኢት ይርከቦ ስለ ዘሎ፣ ሓረስቶትን ወነንቲ ጥሪትን ተኻፈልቲ ናይቲ መደብ ንምግባሮም ይስራሕ ከም ዘሎ ኣረዲኡ። ኣብ መወዳእታ፣ ኣብቲ ፕሮጀክት ዝነጥፉ ክኢላታት ዝውጠን መደባት ስራሕ ንምስማር ዕቱባት ምዃኖም ብምግላጽ፣ ተመክሮኦም ንሓረስቶት ንምክፋል እውን ብልዑል ተወፋይነት ይሰርሑ ከም ዘለዉ ኣረዲኡ። ኣብቲ ስራሕ ዝነጥፉ ሞያውያን ብወገኖም፣ እቲ ፕሮጀክት ምስ ዘመናዊ ሕርሻን ኣገባብ ምውሳብ ከብትን ንኽላለዩ ዓቢ ዕድል ከም ዝፈጠረሎም፣ ከምኡውን ንህዝቢ እቲ ከባቢ ናይ ስራሕ ዕድል ከም ዘርሓወ ይገልጹ። ሓበራዊ ኣረኣእያ ዘስረጸ መንእሰይ መሰረት ናይ ኩሉ መደባት ስለ ዝኾነ ብዕቱብ ይስርሓሉ ከም ዘሎ ብ18 ለካቲት ኣብ ድባርባ ኣብ ዝተቓንዐ ብቤት ጽሕፈት ህግደፍ ዞባ ደቡብ ዝተወደበ ሰሚናር ተገሊጹ። ኣብቲ ልዕሊ 700 ሰራሕተኛታት ትካላት መንግስቲ፣ ግንባርን ሃገራውያን ማሕበራትን ዝተሳተፍዎ ሰሚናር፣ ካብ ቤት ጽሕፈት ሓለቓ ጠቕላሊ ስታፍ ሚኒስትሪ ምክልኻል ገዲም ተጋዳላይ ስዩም ወልደማርያም ግሪፒ፣ ናጻን ልኡላዊትን ሃገር ፍረ ቃልስን ረዚን መስዋእትን ተተካእቲ ወለዶታት ምዃና፣ ምዕቃብ ልኡላውነታን ህንጸታን እውን ካብኡ ከም ዘይፍለ ብምሕባር፣ ሓበራዊ ኣረኣእያ ምስራጽ መሰረታዊ ከም ዝኾነ ኣገንዚቦም። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብወገና፣ ንኣገዳስነት ናይቲ ሰሚናርን ተመሳሳሊ መድረኻትን ኣብ ምኹስኳስ ንቑሕን ብቑዕን መንእሰይ ብምጥቃስ፣ ተሳተፍቲ ኣብ ዝነጥፍሉ ትካላት ኣብነታውያን ብምዃን ንዝውጠን መደባት ንምዕዋት ኣበርክቶኦም ከዕዝዙ ጸዊዓ። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ብወገኑ፣ ኣፍልጦ ሰራሕተኛታት ንምዕባይ ብቤት ጽሕፈት ህግደፍ ዞባ ደቡብ ንዝውደብ መደባት ብምምስጋን፣ ስሉጥን ጽፉፍን ህዝባዊ ኣገልግሎት ንምርግጋጽ ተሳተፍቲ ኣድማዒ ተራ ክህልዎም ኣዘኻኺሩ። ኣርባሕቲ ጥሪት ሃልኪ ጉልበትን ማይን ዝቑጥብን ብቐሊሉ ዝዳሎን ሜላ ሓመድ ኣልቦ ሕርሻ ተጠቒሞም ቀረብ ቀጠልያ መግቢ እንስሳ ከውሕሱ ሞያውያን ይመኽሩ። ወኪል ኤሪና ዞባ ደቡብ ፊልሞን ትካቦ ዘዳለዎ ዜናዊ ጸብጻብ ኣሎ፣ ስዒቡ ክቐርብ እዩ። ሓመድ ኣልቦ ሕርሻ ውሕስነት መግቢ ኣብ ምርግጋጽ ብሓፈሻ፣ ቀረብ ቀጠልያ መግቢ እንስሳ ኣብ ምስሳን ከኣ ብፍላይ ልዑል ኣስተዋጽኦ ዘለዎ ቴክኖሎጂ ናይ ሕርሻ እዩ። እዚ ብዙሕ ወጻኢታት ኮነ ሃልኪ ጉልበት ዘይሓትት ሜላ ናይ ሕርሻ ብኣርባሕቲ እንስሳ ንኽሰዓብ ሚኒስትሪ ሕርሻ ተደጋጋሚ ምኽርታት ኣብ ምሃብ ይርከብ። ኣርባሕቲ እንስሳታት ሓመድ ኣልቦ ሕርሻ ተጠቒሞም ቀለብ ቀጠልያ መግቢ እንስሳ ንምውሓስ ተበግሶ ክወስዱ ክኢላ ምርባሕ ሃብቲ እንስሳ ኣብ ንኡስ ዞባ መንደፈራ ኣቶ መሓሪ ወልደብሩኽ ጸዊዑ። ሓመድ ኣልቦ ሕርሻ ሃልኪ ጉልበትን ማይን ዝቑጥብ፣ ብቐሊሉ ዝዳሎን ኣብ ሓጺር ግዜ ኣብ ጥቕሚ ክውዕል ዝኽእል ሜላ ከም ዝኾነ ብምግላጽ፣ ብፍላይ ኣርባሕቲ ናይ ጸባ ከብትን ደርሁን ጠለብ ቀጠልያ መግቢ እንስሳ ንኸውሕሱ ልዑል ኣስተዋጽኦ ከም ዘለዎ ኣብሪሁ። ብዘይ ሓመድ ብማይ ጥራይ ተሰሪሑ እሞ ድማ ሕርሻዊ ቴክኖሎጂ እዩ። እዚ ከኣ ብዓለም ደረጃ ክንሪኦ ከለና ተቐባልነት ዘለዎ ምፍራይ ቀጠልያ መግቢ እንስሳ ኢልና ንሰምዮ ዘለና ማለት እዩ። ምኽንያቱ እቲ ማይ ክንብል ከለና ከማንሲ ብውሑድ ማይ ተጠቂምካ ሓምላይ መግቢ እንስሳ ምፍራይ ማለት እዩ። እዚ ሃይድሮፖኒክ ንብሎ ዘለና ብማይ ጥራይ። ሓደ ንከባቢኻ ብከላ ዝበሃል የብሉን። ካልኣይ ከኣ እዚ ሓመድ ኣልቦ ሕርሻ ብልጫታት ናቱ እንታይ እንተ ደኣ ኢልና ግዜን ጉልበትን፣ ሃልኪ ናይ ግዜን ጉልበትን ይቑጥብ እዩ። ኣብነት ኣብ ግራት እንተ ደኣ ኮይኑስ ንሓንቲ ኣልፋ ኣልፋ ንኸተፍርያ ኣብኡ ዝጠፍእ ሃልኪ ናይ ግዜ፣ ኣብኡ ዝጠፍእ ናይ ጉልበት፣ ናይ ገንዘብ እንተ ደኣ ርኢናዮ ዋላ ሓንቲ ምስዚ መዳርግቲ የብሉን። ስለዚ ሓደ እቲ ሃልኪ ናይ ጉልበትን ሃልኪ ናይ ግዜን ይቑጥበልና ኣሎ። ካልኣይ ከምቲ ዝበልናዮ እቲ ናይ ከባብያዊ ጽልዋ ዝበሃል የብሉን። ስፍሓት መሬት ኣይሓተናን እዩ። ስለዚ ንሓረስታይ እዚ ኣዝዩ ኣገዳሲ እዩ። ምኽንያቱ ዝበልናዮ ብልጫታት ኣለዎ። ኣብ ምምሕዳር ከባቢ ዓዲ መንጎቲ ውሁድ ስድራ ቤታዊ ሕርሻ ተተግብር ንዘላ ኣብነታዊት ሓረስታይ ወይዘሮ ዕጸገነት ዑቕባይ ከም ኣብነት ዝጠቐሰ ኣቶ መሓሪ፣ ሓመድ ኣልቦ ሕርሻ ተጠቒማ ቀለብ ጥሪታ ኣውሒሳ ከም ዘላ ሓቢሩ። ካብ ሞያውያን ብዝረኸበቶ ምኽሪ ተደሪኻ፣ ንዘጥረየተን ደርሁ ሓምላይ መግቢ ንምቕላብ ብሓመድ ኣልቦ ሕርሻ ቀጠልያ መግቢ ክተፍሪ ከም ዝጀመረት ዝገለጸት ወይዘሮ ዕጸገነት፣ ኣብ ፍርያት እንቃቑሖ ብዝረኸበቶ ውጽኢት ተተባቢዓ ብቐጻልነት ተፍሪ ከም ዘላ ገሊጻ። ኣብ ግራት ተኾይኑ ጀርዲን ትደሊ ኢኻ፣ ዒላ ትደሊ፣ ሞተረ ትደሊ፣ ሰራሕተኛ ትደልየሉ። እዚኣ ግን ዝኾነ ቆልዓ ታሳትያ ተርእዮ፣ መስትያ ናሃለትካ እዛ መስተይት ፈልሲ ጌርካ ንግሆ ምሸትን ጥራይ ግዜ ክትሕልፈላ የብልካን። ተስትያ ማለት እዩ። ሕጂ ብታ ከረጺት ከላ ከዓ ሰትያ። ሰኢላ ተዓቢጣ ኣይኮነትን ስቕ ትብል። ክሳብ እታ ሰታ እያ ትብላ። ልክዕ ከምዚ ንግሆን ምሸትን ትኽእወላ ኢኻ፣ ረስኒ ስለ ዝገብር ከይቃጸለካ። ሓንቲ ኪሎ ሳብ ሓንቲ ናይ ሓሰር ክሳያ ኣቆምጢያ ኣላ። ትረኽባ ጥቕምን በዚኣ ትረኽባ ጥቕምን ሰማይ ምድርን እዩ። እዚኣ ሕጂ ስጋዕ 7 ኪሎ እንድያ ክትበጽሕ። 7 ኪሎ ትሽፍነለይ ኣላ ማለት እዩ። 1 ኪሎ ተዘሪኣስ ናብ 7 ኪሎ ትበጽሕ ኣላ። ሕጂ እንታይ ትሽፍነለይ ኣላ? ናይ 7 ኪሎ እኽሊ። 1 ኪሎ ኣጥሒነ ዋላ ነስኒሰያ እውን ከም ጨው እያ ክትኮና፣ ዋላ ሓንቲ ትርጉም የብላ። ካልኣይ ንጥዕናኣ ከኣ እዚ። ደሊባቶ ብዘላ ተመክሮ ኣብ ቀጽሪ መንበሪኣ ልዕሊ 100 ደርሁን ሓንቲ ናይ ጸባ ላምን ተራብሕ ከም ዘላ ብምሕባር ድማ፣ ጥሪታ ሓምላይ መግቢ ክቕለባ ምስ ጀመራ፣ ኣብ ምህርተን ርኡይ ምምሕያሽ ከም እተዓዘበት እውን ኣብሪሃ። ብሜላ ሓመድ ኣልቦ ሕርሻ ካብ 1 ኪሎ ዘርኢ ክሳብ 7 ኪሎ ሓምላይ መግቢ ክርከብ ከም ዝከኣል፣ ኣርባሒ ከም ዝገብሮ ድማ ሓቢራ። ብኣብነታውያን ሓረስቶት ኣብ ግብሪ ውዒሉ ኣድማዒ ውጽኢት ዝተረኽቦ ሓመድ ኣልቦ ሕርሻ፣ ኣርባሕቲ ናይ ጸባ ከብትን ደርሁን ዝኾኑ ሓረስቶት ኣዘውቲሮም ኣብ ጥቕሚ ንምውዓሉ ክሰርሑ ንላቦ። ወኪል ኣገልግሎት ዜና ኤርትራ ዞባ ደቡብ ፊልሞን ትካቦ ካብ ከባቢ ዓዲ መንጎቲ። ነመስግነካ ፊልሞን ትካቦ። ኣብ ምምሕዳር ከባቢ ጽላለ ንኡስ ዞባ ሎጎ ዓንሰባ ሽግር ዝስተ ማይ ንምቅላል እትስራሕ ዘላ ዲጋ ብዕዙዝ ተሳትፎ ህዝብን እዚ ህዝባዊ ሰራዊትን መስርሕ ህንጸታ 80 ሚእታዊት ከም ዝበጽሐ ተሓቢሩ። ህዝቢ እኽለ ማይ ብምድላው ኣብቲ ስራሕ ተዋፊራ ንዘላ ኣሃዱ ኣብ ዝገበሮ እንግዶት፣ እቲ ስራሕ ዝመርሕ ዘሎ ኢንጂነር ቴድሮስ ምሕረተኣብ ኣብ ዘስምዖ ቃል፣ ኣብ ስራሕ ብዝንጸባረቕ ዘሎ ውህደትን ተወፋይነትን እታ ዲጋ ኣብ ቀረባ እዋን ከም እትዛዘም ጽኑዕ እምነቱ ገሊጹ። ኣመሓዳሪ እቲ ምምሕዳር ከባቢ ኣቶ ባህልቢ ግርማይ ብወገኑ፣ እታ ዲጋ ምስ ተዛዘመት ጸገም ዝስተ ማይ ሰብን ጥሪትን ብምፍታሕ፣ መጠን ንኡስ መስናዊ ሕርሻ ንምክያድ ደገፍ ከም እትገብር ኣብሪሁ። ኣብቲ ስራሕ ካብ ዝተዋፈሩ ኣባላት እዚ ህዝባዊ ሰራዊት ድማ፣ ነበርቲ ጽላለ ዝወሰድዎ ተበግሶ ንፍናኖም ዝድርዕን ተወሳኺ ሓይሊ ዝህብን ምዃኑ ብምሕባር ምስጋኖም ኣቕሪቦም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ድማ፣ ህዝቢ ውዳብኡ ኣሐይሉ ዝተረፈ ህንጻዊ ስርሓት ንምኽዛም ብተወፋይነት ክሰርሕ ኣዘኻኺሮም። ኣብ ንኡስ ዞባ ዓዲ ቀይሕ ብቕዓት ተምሃሮ ንምርግጋጽ ብዝተኻየደ ጻዕሪ፣ መጠን ምሕላፍ ልዕሊ 93 ሚእታዊት ከም ዝበጽሐ ተገምጊሙ። ወኪል ኤሪና ተስፋ ገብርኤል ተስፋ ሚካኤል ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ኣብ ንኡስ ዞባ ዓዲ ቀይሕ ብቕዓት ተምሃሮ ንምርግጋጽ ብዝተኻየደ ጻዕሪ፣ መጠን ምሕላፍ ልዕሊ 93 ሚእታዊት ከም ዝበጽሐ ብ18ን 19ን ለካቲት ኣብ ዝተኻየደ ገምጋም ተገሊጹ። ኣብዚ 26 ኣብያተ ትምህርቲ ጸብጻባተን ዘቕረባሉ ኣኼባ፣ ተራ ኮም እናዓዘዘ ምምጽኡ ኣብ መስርሕ ምምሃርን ምስትምሃርን ዓቢ ኣስተዋጽኦ ይገብር ከም ዘሎ በሪሁ። ሓላፊ ኣገልግሎት ትምህርቲ መምህር በየነ ተስፋይ ኣብ ዝሃቦ መግለጺ፣ መጠን ምሕላፍ ካብ ዝሓለፈ ዓመት ብ5 ሚእታዊት ከም ዝዓበየ ብምጥቃስ፣ ተረኺቡ ዘሎ ውጽኢት ተዓቂቡ ንዝበለጸ ውጽኢት ብውህደት ክስራሕ ኣዘኻኺሩ። መምህር በየነ ኣስዒቡ፣ ቁጽሪ ትካላት ቅድመ ትምህርቲ ካብ 9 ናብ 51 ክብ ምባሉ እውን ኣብ ብቕዓት ትምህርትን ተምሃሮን ተወሳኺ ድርኺት ከም ዝፈጥር ኣሚቱ። ኣብ ሚኒስትሪ ትምህርቲ ሓላፊ ስነ ምምህርና መምህር መብራህቱ ተስፎም ብወገኑ፣ ብቕዓት መምህራን ክብ ንምባል ኣብ ኩሉ ዓውድታት ትምህርቲ ስልጠናታት ከም ዝወሃብ ገሊጹ። ሓላፊ ጨንፈር ትምህርቲ ዞባ ደቡብ መምህር ህብተዝጊ ኪዳነ ድማ፣ ተረኺቡ ዘሎ ዓወት ውጽኢት ድልዱል ስሉሳዊ ዝምድና ወለዲ፣ ተምሃሮን መምህራንን ስለ ዝኾነ፣ ብዝበለጸ ንምሕያሉ ክስራሕ ተማሕጺኑ። ኣብ መወዳእታ፣ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ ካብ ዓመት ናብ ዓመት ምምሕያሽ ይረአ ከም ዘሎ ብምሕባር፣ ኣብ ምብራቓዊ ኣጻድፍ ዝርከባ ደቂ ኣንስትዮ ናይ ትምህርቲ ዕድል ንኽረኽባ፣ ተራ መሻርኽትን ኣመሓደርትን ከባብን ክዓዝዝ ኣተሓሳሲቡ። ኣብ ንኡስ ዞባ ዓዲ ቀይሕ ካብ ቅድመ ትምህርቲ ክሳብ ካልኣይ ደረጃ ኣብ ዝተዘርግሓ 77 ትካላት ትምህርቲ ዝመሃሩ ልዕሊ 17,000 ተምሃሮ ኣለዉ። ኣመሓዳሪ ንኡስ ዞባ ደቡብ ደንከል ኣቶ ሙሳ ሓጂ ብ16 ለካቲት ምስ ነበርቲ ምምሕዳር ከባቢ ሓርሲለ ኣብ ትግባረ መደባት ልምዓትን ተጠቃምነት ትካላት ማሕበራዊ ኣገልግሎትን ዘተኮረ ርክብ ኣካይዶም። ኣብቲ ብቐንዱ ኣብ ኣገልግሎታት ማይ፣ ትምህርትን ጥዕናን ዘተኮረ ዘተ፣ ነዚ መድረኽ ብዘብቅዐ ውዳበን ተሳትፎን ብዝበለጸ ንምምዕባሉን ንምስፍሑን ንምስራሕ ኣብ ዘኽእል መዳይ ተዘሪቦም። ብተወሳኺ ምጥርናፍ መሰረት ምዕባለ ስለ ዝኾነ፣ ዘይተጠርነፋ ዓድታት ንኽጥርነፋ ኣመሓደርቲ ከባብን ኣነባበርቲ ዓድን ብዕቱብ ክሰርሕሉ ጻውዒት ቀሪቦም። ኣብ መወዳእታ ኣቶ ሙሳ፣ ምምሃር ጓል ኣንስተይቲ ሓላፍነት ናይ ኩሉ ዜጋ ከም ዝኾነ ብምጥቃስ፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ዓቢ ቆላሕታ ክወሃቦ ኣተሓሳሲቦም። እዚ ከምዚ ኢሉ እንከሎ፣ ኩባንያ መጓዓዝያ ሓራት ኣብ መስመር ዓሰብ ሓርሲለ ኣገልግሎት ጀሚሩ። ሓላፊ እቲ ኩባንያ ኣብ ዞባ ደቡባዊ ቀይሕ ባሕሪ ኣቶ ኣስመሮም ኪዳነ ንኤሪና ኣብ ዝሃቦ ሓበሬታ፣ ንኣገዳስነት ናይዚ ሓድሽ መስመር ብምጥቃስ፣ ምስቲ ኣቐዲሙ ዳግማይ ኣገልግሎት ክህብ ዝጀመረ መስመር ዓሰብ ጢዖ ተደሚሩ፣ ኣብ ምቅላል ጸገም ኣገልግሎት መጓዓዝያ ኣበርክቶ ከም ዝገብር ኣፍሊጡ። ኣቶ ኣስመሮም ወሲኹ፣ ኣብ መጻኢ ተመሳሳሊ ኣገልግሎት ንዝበሓቱ ከባቢታት፣ ብቕዓት ጽርግያኦምን ጠለባቶምን ኣብ ግምት ብምእታው መስመራት ንምኽፋት ይጽናዕ ከም ዘሎ ኣረጋጊጾም። ተገልገልቲ ብወገኖም ኣውቶቡሳት ክትምደበሎም ክሓቱ ምጽንሖም ብምሕባር፣ ሕቶኦም ግቡእ ምላሽ ረኺቡ ብርትዓዊ ዋጋ ክግልገሉ ከም ዝጀመሩ ኣብሪሆም። ቤት ጽሕፈት ሃማደአ ኣብ ንኡስ ዞባ ናቕፋ ንቑሕ ውዳበ ደቂ ኣንስትዮ ብምሕያል፣ ኩሉ መዳያዊ ተሳትፎአን ንምዕባይ ብዘካየድ ዘሎ ጻዕሪ፣ ተወዳዳርነተን ኣብ መኣዲ ትምህርቲ ንምዕዛዝ ቀዳምነት ሂቡ ይሰርሕ ከም ዘሎ ገሊጾም። ሓላፊ እቲ ቤት ጽሕፈት ወይዘሮ ራየት ዑስማንን ኣብ ማእከላይ ቤት ጽሕፈት ሃማደአ ሓላፊ ማሕበረ ቁጠባዊ ኣገልግሎት ኣቶ ሰሎሞን ኣስገዶምን ኣብ ኣሕደርቲ ኣብያተ ትምህርቲ ካልኣይ ደረጃ ጻብራን ስነ ኪነት ዊናን ምስ ተምሃሮ ደቂ ኣንስትዮ ኣብ ዝገበርዎ ርክብ፣ ንቕሓት ደቂ ኣንስትዮ እናበረኸ ምምጽኡ ኣብ ምግታእ ጎዳእቲ ልምድታት እወንታዊ ውጽኢት እኳ እንተተመዝገበ፣ ተሳታፍነት ኣብ መኣዲ ትምህርቲ ግና ከምቲ ዝድለ ስለ ዘይኮነ ንምምሕያሹ ሓያል ጻዕሪ ከም ዘድሊ ኣገንዚቦም። ንሳቶም ኣስዒቦም፣ ኣደ ምምሃር ማለት ሕብረተሰብ ምምሃር ስለ ዝኾነ፣ ነዚ ሸቶ እዚ ንምብቃዕ ኣካላት መንግስቲ ብሓፈሻ፣ ሚኒስትሪ ትምህርቲ ድማ ብፍላይ ብዝለዓለ ይሰርሓሉ ከም ዘሎ ገሊጾም። ዜና ዕረፍቲ። ኣባል ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራን ሊቀ ጳጳስ ሃገረ ስብከት ማእከልን ብፁዕ ኣቡነ ጴጥሮስ ሎሚ 20 ለካቲት ኣብ መበል 86 ዓመት ዕድሚኦም ብሕማም ዓሪፎም። በዚ መሰረት ወግዓዊ ስርዓተ ሓዘንን ምንባር ክታምን ሎሚ ዓርብን ጽባሕ ቀዳምን ኣብ ማእከላይ ቤት ጽሕፈት መንበረ ፓትርያርክ ክፍጸም እዩ። ወግዓዊ ጸሎት ፍትሓትን ቅዳሴን ሰንበት ሰዓት 8 ንግሆ ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ኣስመራ ምስ ተፈጸመ፣ ስነ ስርዓት ቀብሮም ኣብ ገዳም ቅድስቲ ድንግል ማርያም ደብረ ሲና ልክዕ ፍርቂ መዓልቲ ክፍጸም እዩ። ኣባል ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራን ሊቀ ጳጳስ ሃገረ ስብከት ማእከልን ብፁዕ ኣቡነ ጴጥሮስ 80 ዓመት ካብ ዕድሚኦም ኣብ መንፈሳዊ ኣገልግሎት ዘሕለፉ ኣቦ እዮም። ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብዕረፍቲ ብፁዕ ኣቡነ ጴጥሮስ ዝተሰምዖ ዓሚቕ ሓዘን ይገልጽ። ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። መንግስቲ ናይጄርያ ኣብ ሰሜናዊ ክፋል ሃገሩ ዝካየድ ኣንጻር ሽበራ ዝቐንዐ ወተሃደራዊ ስርሒታት ክሕይል ኣዚዙ። እቲ መንግስቲ ነዚ ትእዛዝ ዘመሓላለፈ ትማሊ 19 ለካቲት ኣብቲ ከባቢ ብዝተፈጸመ ሽበራዊ መጥቃዕቲ ብውሕዱ 35 ሰላማውያን ሰባት ድሕሪ ምቕታሎም እዩ። በቲ ዕጡቕ ጉጅለ ዳዕሽ ከም ዝፈጸሞ ዝተገልጸ መጥቃዕቲ ዓሰርተታት ከም ዝቖሰሉ እውን ሰብ መዚ ጸጥታ እታ ሃገር ሓቢሮም። ብ14 ለካቲት መንነቶም ዘይተነጸረ ዕጡቓት ኣብ ሰሜናዊ ምብራቕ ናይጄርያ ኣብ ዝርከብ ክፍለ ሃገር ኒጀር ብዘካየድዎ መጥቃዕቲ ልዕሊ 50 ሰባት ክቕተሉ እንከለዉ፣ ዓሰርተታት ከም ዝቖሰሉን ልዕሊ 150 ከም ዝተጨውዩን ኣይርሳዕን። ጸጥታዊ ኩነታት ሰሜናዊ ክፋል ናይጄርያ ብሰንኪ ተደጋጋሚ መጥቃዕትታት ልዕሊ ዝኾነ እዋን ኣንቆልቂሉ ከም ዘሎ ናይ ቀረባ ተዓዘብቲ ይገልጹ። ንናይጄርያ ኣንጻር ሽበራ ዝቐንዐ ደገፍ ከም እትገብረላ እትገልጽ ኣሜሪካ፣ ልዕሊ 100 ወተሃደራት ልኢኻ ከም ዘላ ዝፍለጥ እዩ። ኣሜሪካ ኣብ ወርሒ ታሕሳስ 2025 ኣብ ናይጄርያ ኣብ ልዕሊ ዝንቀሳቐሱ ሽበራውያን ደብዳብ ነፈርቲ ኣካይዳ ምንባራ እውን ዝዝከር እዩ። ሩስያን ደሴታዊት ሃገር ማዳጋስካርን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። መራሕቲ ክልቲአን ሃገራት ትማሊ 19 ለካቲት ኣብ ሞስኮ ኣብ ዘካየድዎ ዝርርብ እዮም ኣብ ምክልኻል፣ ጸዓት፣ ሕርሻን ካልእ ጽላታትን ክተሓጋገዙ ዘኽእሎም ውዕል ተፈራሪሞም ዘለዉ። እቲ ስምምዓት ኣብ ቀረባ እዋን ክትግበር ምዃኑ ዝገለጹ ሰብ መዚ ክልቲአን ሃገራት፣ ንትግባርኡ እትከታተል ሓበራዊት ኮሚተ ከም እትቀውም ኣፍሊጦም። ከም ኣካል እቲ ስምምዓት፣ ሩስያን ማዳጋስካርን ስሩዕ ናይ ምምኽኻር ርክባት ከም ዘካይዳ እውን ሓቢረን ኣለዋ። ሩስያ ምስ ሃገራት ኣፍሪቃ ዘለዋ ኩሉ መዳያዊ ዝምድናታት ከተስፍሖ ምዃና ክትገልጽ ጸኒሓ ኣላ። ኣህጉራዊ ፖሊስ ማለት ኢንተርፖል ኣብ ዝሓለፈ ሸሞንተ ሳምንታት ኣብ ሃገራት ኣፍሪቃ ብዘካየዶ ዝተወሃሃደ ስርሒት ኣብ ሳይበራዊ ገበናት ተዋፊሮም ከም ዝጸንሑ ዝገለጾም ልዕሊ 650 ሰባት ከም ዝሓዘ ኣፍሊጡ። በቲ ኣብ 16 ሃገራት ዝካየድ ስርሒት ገበነኛታት ክጥቀሙለን ዝጸንሑ ልዕሊ 2300 ኤሌክትሮኒካዊ መሳርሒታት ከም ዝሓዘን ልዕሊ 1400 መርበባት ከም ዘዕነወን ኢንተርፖል ሓቢሮም። እቶም ገበነኛታት ኣብ ዝምታ ባንክታትን ስርሰራ ውልቃዊ ሓበሬታን ተዋፊሮም ከም ዝጸንሑ እዩ ዝጥቀስ። ኣብ ቀዳማይ ፍርቂ 2025 ኣብ 14 ሃገራት ኣፍሪቃ ብዝተኻየደ ተመሳሳሊ ስርሒት ልዕሊ 260 ገበነኛታት መጥቃዕቲ ሳይበር ከም ዝተታሕዙ ጸብጻባት ኣህጉራዊ ፖሊስ ይጠቕሱ። መጥቃዕቲ ሳይበር ካብ ቀንዲ ጸጥታዊ ስግኣት ዓለምና እናኾነ ይመጽእ ከም ዘሎ ዝፍለጥ እዩ። ኣብ ማእከላይ ሸነኽ ፊሊፒንስ ዝርከብ ንጡፍ እሳተ ጎመራዊ እምባ ካንሎን ካብ ትማሊ 19 ለካቲት ክነቱግ ከም ዝጀመረ ተቓሊሑ። እቲ ነትጒ ዝተፍእ ዝመኸኸ ኣኻውሕ፣ ዒግታ ትክን ደሮናን ልዕሊ 4000 ሜትሮ ከም ዝዓረገን ኣብ ነበርቲ ምምዝባል ከም ዘስዓበን ተገሊጹ። እቲ ሓደጋ ብዝፈጠሮ ስግኣት ኣብ ኣርባዕተ ዓድታት ንጥፈታት ኣብያተ ትምህርቲ ንግዚኡ ከም ዝተቋረጸ ሰበ ስልጣን መንግስቲ ፊሊፒንስ ሓቢሮም። ንጡፍ እሳተ ጎመራዊ እምባ ካንሎን ኣብ ወርሒ ሚያዝያ 2025 ነቲጉ ምንባሩ ጸብጻባት ይጠቕሱ። ኣብ ፊሊፒንስ ሓደጋታት እሳተ ጎመራ ዝኽሰተሎም ብውሕዱ 24 ንጡፋት ከባቢታት ከም ዘለዉ እዩ ዝግለጽ። ኣሜሪካን ኢንዶኔዥያን ትማሊ 19 ለካቲት ሓድሽ ንግዳዊ ስምምዕ ተፈራሪመን። እዚ ንኣዋርሕ ድሕሪ ዘካየድኦ ዝርርብ ዝተበጽሐ ስምምዕ ብላዕለዋይ ሚኒስተር ቁጠባ ኢንዶኔዥያ ኤርላንጋ ሃርታርቶምን ከቢድ ንግዳዊ ወኪል ንግዲ ኣሜሪካ ጄሚሰን ግሪንን ኣብ ከተማ ዋሽንግተን እዩ ተኸቲሙ። ብመሰረት ስምምዕ ኣሜሪካ ኣብ ልዕሊ እታው ፍርያት ኢንዶኔዥያ ወሲናቶ ዝጸንሐት ቀረጽ ካብ 32 ሚእታዊት ናብ 19 ሚእታዊት ከም እተጉድሎ ቤት ጽሕፈት ዋይት ሃውስ ኣፍሊጡ ኣሎ። ኢንዶኔዥያ ብወገና 99 ሚእታዊት እታው ፍርያት ኣሜሪካ ካብ ቀረጽ ናጻ ክትገብር እያ። ብዘይካዚ ከም ኣካል ናይቲ ስምምዕ ኢንዶኔዥያ 50 ነፈርቲ ቦይንግ ኣሜሪካ ክትገዝእ ቃል ኣትያ ኣላ። ፕሬዚደንት ዶናልድ ትራምፕ ኣብ ወርሒ ሓምለ 2025 ኣብ ልዕሊ እታው ፍርያት ኢንዶኔዥያ ናይ 32 ሚእታዊት ተወሳኺ ቀረጽ ከም ዝወሰነ ዝዝከር እዩ። እዚ ከምዚ ኢሉ እንከሎ ኩባንያታት ኢንዶኔዥያን ኣሜሪካን 38 ቢልዮን ዶላር ዝግመት መባእታዊ ስምምዓት ከም ዝኸተማ ተቓሊሑ ኣሎ። እዚ ስምምዓት ብቐንዱ ንጽላታት ዕደና፣ ጸዓት፣ ብርቂ ማዕድናት፣ ቴክኖሎጂን ሕርሻዊ ንግድን ዝሽፍን እዩ። ኢንዶኔዥያ፣ ሞሮኮ፣ ካዛኺስታን፣ ኮሶቮን ኣልባንያን ከም ኣካል ናይቲ ኣብ ወሽመጥ ቃዛ ዝዋፈር ሓድሽ ኣህጉራዊ ሓይሊ ጸጥታ ሰራዊት ከም ዝልእኻ ብወግዒ ገሊጸን። እዚ ዝተገልጸ ትማሊ 19 ለካቲት ኣብ ከተማ ዋሽንግተን ዲሲ ኣብ ዝተኻየደ ናይ መጀመርያ ኣኼባ ቦርድ ሰላም እዩ። ብዘይካዚ ግብጽን ዮርዳኖስን 12,000 ኣባላት ንዝሓቁፍ ሓድሽ ሓይሊ ፖሊስ ፍልስጤም ስልጠና ንምሃብ ክመባጽዓ እንከለዋ፣ ስዑድ ዓረብ፣ ቀጠርን ኩዌትን ዝርከበአን ትሽዓተ ኣባል ሃገራት ድማ ንዳግመ ህንጸትን ሕውየትን ወሽመጥ ቃዛ ዝውዕል ብጠቕላላ 7 ቢልዮን ዶላር ንምሃብ ቃል ኣትየን ኣለዋ። እዚ ከምዚ ኢሉ እንከሎ፣ ፍልስጤማዊ ምንቅስቓስ ሓማስ ነቲ እስራኤል ኣብ ወሽመጥ ቃዛ መጥቃዕቲ ኣብ እትፍጽመሉ ዘላ እዋን ኣብ ኣሜሪካ ዝተኻየደ ኣኼባ ቦርድ ሰላም ብትሪ ኮኒንዎ። እቲ ቦርድ ሰላም ነቲ ብሰራዊት እስራኤል ዝካየድ ዘሎ ምጥሓስ ስምምዕ ምቁራጽ ተኹሲ ደው ንምባል ዕቱብን ጭቡጥን ስጉምቲ ክወስድ እቲ ምንቅስቓስ ጸዊዑ። ኣብ ወሽመጥ ቃዛ ሰላምን ርግኣትን ንምርግጋጽ ዝግበር ዝኾነ ይኹን ኣህጉራዊ ጻዕሪ ንጠንቂ ናይቲ ጸገም ዝፈትሕን ፍልስጤማውያን ምሉእ መሰላቶም ክረኽቡ ዘኽእልን ክኸውን ከም ዝግባእ ድማ ብተወሳኺ ሓቢሮም። ፕሬዚደንት ዶናልድ ትራምፕ ዳግመ ህንጸት ወሽመጥ ቃዛ ንምክትታልን ካልእ ዓለማዊ ግጭታት ንምፍታሕን ዝነጥፍ ዝገለጾ ቦርድ ሰላም ብ22 ጥሪ ብወግዒ ከም ዝቖመ ዝዝከር እዩ። ሽወደን ንዩክሬን 1.4 ቢልዮን ዶላር ዝግመት ተወሳኺ ወተሃደራዊ ደገፍ ከም እትገብር ኣፍሊጣ። እዚ ሓድሽ ደገፍ ስርዓተ ምክልኻል ኣየር፣ ናይ ነዊሕ ርሕቀት ኣጽዋር፣ ተተኮስትን ስልጠናን ከም ዘጠቓልል ሚኒስትሪ ምክልኻል ሽወደን ሓቢሩ ኣሎ። እዚ ሓድሽ ደገፍ ሽወደን ኣብ ሓደ እዋን ናብ ዩክሬን ካብ ዝለኣኸቶ እቲ ዝዓበየ ምዃኑ እዮም ጸብጻባት ዝጠቕሱ። ኣብ ፈለማ 2024 ኣባል ኔቶ ዝኾነት ሽወደን ንዩክሬን ብጠቕላላ 11 ቢልዮን ዶላር ዝዋግኡ ወተሃደራዊ ደገፍ ከም ዝገበረት ይጥቀስ። እታ ሃገር ንዩክሬን እትገብሮ ወተሃደራዊ ደገፍ ብዝለዓለ መልክዑ ክትቅጽሎ ምዃና እያ ትሕብር። ቀጻሊ ወተሃደራዊ ደገፍ ሃገራት ምዕራብ ንኲናት ዩክሬን የጋድድ ከም ዘሎ ጸብጻባት ይጠቕሱ። ዜናታት ንምዛም ቀንዲ ነጥብታቱ ክደግመልኩም። ኣብ ሕርሻዊ ልምዓት ተሰነይ ዓሊ ግድር ንጸባን ስጋን ዘራብሓ ዘለዋ ጥሪት ኣብ ጽቡቕ ኩነታት ከም ዝርከባ ተገሊጹ። ኣብ ድባርባ ኣብ ኣገዳስነት ሓበራዊ ኣረኣእያ ዝሰረጸ መንእሰይ ዘተኮረ ሰሚናር ተቓኒዑ። ኣርባሕቲ ጥሪት ሓመድ ኣልቦ ሕርሻ ተጠቂሞም ቀረብ ቀጠልያ መግቢ እንስሳ ከውሕሱ ጻውዒት ቀሪቦም። መንግስቲ ናይጄርያ ኣንጻር ሽበራ ዝቐንዐ ወተሃደራዊ ስርሒታት ክሕይል ኣዚዞም። ሩስያን ማዳጋስካርን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። ኣህጉራዊ ፖሊስ ብዘካየዶ ስርሒት ልዕሊ 650 ገበነኛታት መጥቃዕቲ ሳይበር ከም ዝሓዘ ገሊጾም። ዜና ተዛዚሙ ኣሎ። ብሩኽ ምሸት።